شو مبزحتنا نفوتو نبزحتنا ساقة كمون كمون جارون قلتاتن نسب النازناني كمون بزحت تجارون إرتراوين زفاتوا وطات ود إسرائيل ساعمتيو ماقشو أبزخ الساعات أب هوسبيتال دقيسو محرت الكهني تصليلو ينابلي يركب انت يا قاتمو لمتى خا حكمنا اتيو مغوي تتخيلو ماتي كبرات تملكتنا از نجر ذا صارينا لاهم حرف لهونه مرجع حزنا متنا اسكام وداتا فيديو مسانا بمصنح كومون لچانالنا حدش لهونكم لايك كومنت سبسكرايب بمغار بيتسب يخنو ماغشو اب تግራይ አለው ካውል ባሉ ዩቲዩበራት ኮሙን ኣብ ኢትዮጵያ አለው ካውል ባሉ ዩቲዩበራት ሓደ ደረጃ ለሓዘ እንትኸውን ማግሾው ብጣዕሚ መዝናነይን ከምኡውን ለስሕቕ ቀልታት ከምኡውን ኤርትራውያን ተጋሩን ብለይ ኣፈላላይ ልፈትዎ ሓደ ወጣት እዩ ማግሾው ኣብዚ ሰዓት ኣብ ሆስፒታል ደቂሱ ምሕረት ኣውርድለይ محرت نكوردلي صرت غوبرلي እናበለ እናጸለየ ለሆነ ቪዲዮ ኣብ ቲክቶክ ለቂቁሎ ብዙሓት ሰባት መነጋገር ኾይኑ ማለትይ ማግሾው ኣብ 23 ዓመቱ ብዙሕ ነገር ኣብ ህይወት ለውጥ ለምጽእ እንትኸውን ከም ድማ ኣብ ትግራይ ብዛዕባ ናይ ዩቲዩብ ሓድሽ ነገር ስልጠና ልክሰርሕ እቲ ወጣት ስራሕ የብለይ እናበለ ተሸጊሩ ገሊኡ ኣብሱስ ተጸሚዱ ወጣትነቱ ናብ ኻሊ ዓዘቕትና ኣቱ እናራየ ለምንታይ ኣነ እውን ሃምዛ ዓይን ስራሕ ለይሰርሕ ብምባል ኣብ ትግራይ ብዛዕባ ናይ ዩቲዩብ ትምህርቲ ምስዕረኽቱ ሰለስተ ዩቲዩበራት ኮይኖም ብዛዕባ ናይ ዩቲዩብ ኣገዳሲ ዝኾነ ሓበሬታት ብምሃብ ስልጠናት ጀሚሮም ሃም ነብሩ ኩሉና ሃም ንፈልጦ ኮይኑ ማለት እዩ ማግሾው ብጣዕሚ ኣብ ሰብ ተፈታውነት ለለዎ ከምኡ ድማ ጽዕንቶ ለሕድር ሰብ እዩ ማግሾው አውል حلفه አውል ሆነ ቪዲዮ እስካብ 4 ሚሊዮን እትግዛእ መኪና ገዚእና በለ ለብዙሓት ሰባት ሃም ተናገረ ከም ድማ ቅድም ከዚ ኣብ ፈርኒቸር ሃም ዝሰርሕ ሃም ነበረ ዳጣውላ ምን ይዋለ ባዕሉ ሃም ዝሰርሕ ሃም ነበረ ኣብዚ ዩቲዩብ ከፍቱላ ኣብ ሓሰቦ ተናጊሩ ነይሩ ባንደውቱ ማለት እዩ እዚ ወጣት እዚ ኣብ ወጣትነቱ ብዙሓት ስራሕቲ ሰሪሑ ከም ድማ ለወጣታት ለሰርሕ ስራሕ بحثيرو أريو مالتي ماكينة هم نجزء تناقير له مالتي زوت هاتي بتعمي تنكران كم دما لو ود سو أطيف كردا داخل مسو بزح كومينيكات للو سوي مالتي يوتيوبر لعلي أو يوتيوب لعلي خلتمي سبسكرايب للو خينو بيوتيوب لاعتو ገንዘብ ድማ ብጣዕሚ ጽቡቕ ሓምል ኾነ ኢሉ ናገር ማለት ማግሾው በዚ ሆስፒታል እንታይ ያጋጭሞ ብልል ባዕሉ ኣብቲ ቪዲዮ ፖስት ገይርዎ ማለት እዩ ጸሎት ግበርለይ ምንታን ክሕሽና ብለ ማለት እዩ እና ተመልከቱም ኣይሕፈሩ ወይ መብዛሕትኦም ኣብ ኮሜንት እናተው ማግሾው ምሕረት ይወርደልኻ እግዚአብሔር አጉንኻ ይኹን እናውሉ ኮሜንት እናጻሐፉ ልዮም ልግነ ይለሎ ማለት እዩ ኩራት ተመልከትና ንሕና እውን ከም ዩቲዩበር መጠናት ማግሾው እግዚአብሔር ይምሐሮ እና ደግሞ ተሞሊሱ ላብ ሪአክት ልክሰርሕ ጥዕኑ ሙሉ ጥዕኑ ረኺቡ ላብቱ ነወረ ቪዲዮ ለመስራሕ ልክጅምር ሰናይ ትምኒት ናይ ማለት ክብራት ተመልከትና እና ኣብ ዘወርሕ እዚ ኣብ ዝኽልተ ወርሕ እዚ እንድሕር ሪኢኹም መኾንኩም ማግሾው ልብዙሕ ሓዋርሕ ካብ ኦንላይን ሃም ልረሓቕ እዩ ነይሩ ቅድሚ ከዚ እንታይ ሃም ዝኾነ ብለይ ምፍላጥ ግን ኣብ ሰሙን መዓልቲ ቪዲዮ ለቅቕ ነበረ ኣብ ሰሙን ክልተ ግዜ ድሕር ሰለስተ መዓልቲ ሓደ ግዜ እናገበረ ቪዲዮ ተለቀቕ ተሎ እቲ ሰብ ምንም ኣይትርዶይ እንታይ ሃም ላጋጠሙ ማለት እዩ እና ማግሾው ዝነገር እዚ ስለላጋጠሙ እዩ ካብ ኦንላይን ክጠፍእ ኸይሉ ማለት እዩ እና ኣብ ሃምዚ ትሪእዎ ኣለኹም ኣብ ሆስፒታል ምግቢ ተተኺልዎ ሓሚሙ ይርከብሎ ማለት እዩ ኣብ ሆስፒታል ሓሚሙ እና ናይ ኸትም ሰናይ ትምኒት ድማ ኣብ ኮሜንት ምሕረት የውርደልኻ ኢልኹም ብምጽሓፍ ሉ ሳፖርት ገርዎ ለአና እውን ልትቻናል ሓደሽ ስለለኹና ሓደሽ ገና ጀመርቲ ስለለኹና ላይክ ኮሜንት ሰብስክራይብ ብምግባር ኣበረታቱዕና ክብል ይፈቱ ከምኡ ድማ ሚኪ ሃበሻ ኣብ ቲክቶክ ላይቭ ምስ ለኾኑ ዝተወሰኑ ሰባት ብዛዕባ ናይ ዝኸዝለሎ ኣብ ትግራይ ተጀሚሩ ዘሎ ናይ ፖለቲካ ቀውሲ እቲ ነገር ስደጊፉ እናዋግዑ ብጣዕሚ መነጋገሪ ኮይኑሎ ማለት ክብራት ተመልከትና ለምንታይ ከምኡ ክብል ኸይሉ ቅድሚ ከዚ ሚኪ ሃበሻ ለትግራይ ብጣዕሚ ኣለው ካብ ዝበሃሉ ኣብ ውጭ ኮይኖም ለትግራይ ኣዩኻ ጉንኺ ኢና እናውሉ ብዙሓት ሳፖርት ልገብር ነበረ ሰብ ሓደ ሲ ሚኪ ሃበሻ
ብጣዕሚ ኣብቲ ሰላማዊ ሰልፊ ኣብቲ ትግራይ ፀገም እናሃለወት ሰላማዊ ሰልፊ ብብዙሕ ነገራት እናነጠፈ ንህዝቢ ትግራይ ዝሕግዝ ዝነበረ ወጣት ሚኪ ሓበሻ እዩ ማለት እዩ። ከዚ ድማ ኣብዚ ከዚ ዘሎ ኩነታት ኣብ ትግራይ ዘሎ ነገራት ኣብቲ ላይቭ ኣትዮም ዝሰርሕዎ ስራሕ ምንም ነገር ብዙሓት ሰባት ተቐባልነት ኣይረኸበሉ ማለት እዩ። እቲ ነገር ሱ ደጊፍ እዩ ናዋግዕ ነይሩ። ጦርነት ክጅምር ክኽእል ኔዋ ኣብ ትግራይ ልብል ነገር ዛዕባ እቲ ነገር ሱ ደጊፉ እናዋግዕ ነይሩ ማለት እዩ። ክብራት ተመልከትና ካብ ሓደ ለይቲ ፅበዮ ሰብ እዩ ዝነገር እዚ ተኸሲቱ ዘሎ ማለት እዩ። እና ደሞ ልኡዩ ብዙሓት ሰባት እዚ ነገር እዚ ልምንታይ ሃሙ ክብል ክኢሉ እናበሉ ኣብ ኮመንት እና ኣብ ሚድያ እናተነጋገሩሉ ይርከቡ ማለት ብዛዕባ ሚኪ ሓበሻ ኣብዚ ሰሙን እዚ ብዙሕ ነገራት እናተኸሰተ ይርከብ ዘሎ ማለት እዩ። ቅድሚ ከዚ ብዛዕባ ናይ ሮዳስ ሰሪሕና ልኩም ነርና ማለት እዩ። ክብራት ተመልከትና ሮዳስ ኣብዚ ቪድዮ ሃም ለረኸኩም ኪስ ናገበረት ወይም ደሞ ኣፀያፊ ምስ እንግዳ ሰብ ሃብቲ ናይ ወሲብ ለቀሳቀስ ፊልም ሃም ሰሪሕ ሃም ነበረስ ኣርዲዮኩም ነራ ዝሓለፈ ቪድዮና እና ሚኪ ሓበሻ ዝነገር እዚ ላብ ኢሉ ወስዶ ዘሎ እና ዝነገር ደሞ ትክክል ሃም ይኾነ ብዙሓት ሰባት ኣብ ኮመንት እናፀሓፍሉ ይርከብሉ ማለት እዩ። በዓልና እውን እቲ ነገር ሱ ትክክል ሃም ይኾነ ተረዲና ይለና ማለት እዩ። እና ዝነገር እዚ ኣነጋጋሪ ኮይኑ እዩ እና ክብራት ተመልከትና ዝነገር እዚ እንታይ ይመስል ስኻትኩም ክታይ ትሪእዎ እቲ እና ድማ ክብራት ተመልከትና ብኻሊእ ከምዚኦምን ኣገረም ትልዎ ናይ ዛዕባታት ሒዝና ልኩም ስጋ ንመፅእ ሰሰና ንዓኹም ጥዑም ንዓኹም ቻው ቻው ይመችኹም ደቂ ዓበይቲ